ዝናብ ክራማት ብጽቡቕ ዝርግሐን ዓቐንን ከም ዝሓለፈ ይፍለጥ። ክራማት ባሕሪ ድማ ብጽቡቕ ዓቐን ዝርግሐን ይቕጽል ኣሎ። ብክራማት ባሕሪ ዘልምዑ ሓረስቶት ሽዕብ ትስፉ ሕርሻዊ ንጥፈታት ኣብ ምክያድን ምስ ሚኒስትሪ ሕርሻ ብምውህሃድ ባልዓት ኣብ ምቁጽጻርን ኣድማዒ ስራሕ ኣብ ምክያድ ይርከቡ። ወኪል ኤሪና ኣብ ዞባ ሰሜናዊ ቀይሕ ባሕሪ ዮሱፍ እድሪስ ነቲ ንጥፈታት ብዝምልከት ንዘዳለዎ ጸብጻብ ናስር ዩሱፍ ከቕርቦ እዩ። ሓረስቶት ንኡስ ዞባ ሽዕብ ዞባ ሰሜናዊ ቀይሕ ባሕሪ ብዘሎ ትስፉው ክራማት ባሕሪ ዘራእቶም ኣብ ጽቡቕ ኩነታትን ዝምስገን ደረጃን ከም ዝርከብ ሓቢሮም። ንሳቶም ኣብ ሓበሬታኦም ክራማት ባሕሪ ኣብ ወቕቱ ኣብ ርእሲ ምዝናቡ ዓቐኑን ዝርጋሔኡን እውን ተመጣጣኒ ስለ ዝኾነ ምስቲ ኣቐዲሞም ዝገበርዎ ዘድሊ ምድላዋትን ብሚኒስትሪ ሕርሻ ዝተገብረሎም ምትሕብባርን ርቡሕ ምህርቲ ክሓፍሱ ዘለዎም እምነት ገሊጾም። ንሳቶም ኣስዒቦም ኣብ ገለ ቦታታት ሓሓሊፉ ባልዕን ኣንበጣ ምድረ በዳን እኳ እንተተራእዩ፣ ሚኒስትሪ ሕርሻ ተዳልዩ ስለ ዝጸንሐ ነቲ ኣንበጣ ኣብ ደረጃ ምንፋር ከይበጽሐ ክቆጻጸሮ ከም ዝኸኣለ ብምጥቃስ፣ ምህርቶም ክሳብ ኣብ ቆፎኡ ዝኣቱ ጻዕርታቶም ቀጻሊ ምዃኑ ኣረጋጊጾም። ሓላፊ ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ሽዕብ መንእሰይ ሓሰን ጅምዕ ኣብ ዝሃቦ ንህሉው ኩነታት ሕርሻ እቲ ንኡስ ዞባ ዝምልከት መብርሂ፣ 7612 ሄክታር ዝሕረስ መሬት ከም ዘሎ ብምሕባር፣ ካብኡ እቲ 6076 ሄክታር ኣእካልን ኣሕምልትን ከም ዝለምዐ፣ ኣእካል ድማ ኣብ ደረጃ ምውላድን ምሽዋትን ከም ዝበጽሐ ሓቢሩ። ሚኒስትሪ ሕርሻ ንዝኾነ እንተታት ተዳልዩ ስለ ዝጸንሐ፣ ኣብ ከባቢታት ቱሉክ፣ ሸልሸላ፣ ገድገድን ሽዕብ ቀጢንን መድሃኒት ዝነጽጉ 600 ጉልበት ሰብ፣ ሓሙሽተ ዝነጽጋን ኮለላ ዘካይዳን መካይን፣ 18 ሞቶራይዝድን 20 ናይ ኢድ ነጸግቲ ብምውፋር፣ ነቲ ዝተራእየ ኣንበጣ ኣብ ደረጃ ምንፋር ከይበጽሐ ንምቁጽጻሩ ከም እተኻእለ ጠቒሱ። ሓረስቶት እቲ ንኡስ ዞባ ንዘርኣይዎ ትጉህ ምትሕብባር ሞጊሱ። ኣብ ሚኒስትሪ ሕርሻ ላዕለዋይ ክኢላ ሳግምቲ ባልዓት መንእሰይ ቴድሮስ ስዩም ብወገኑ፣ ካብ ወርሒ ነሓሰ ጀሚሮም ጽዑቕ ኮለላ ብምክያድ እኹል ናውትን መድሃኒትን ብምቕራብን፣ እቲ ኣብ 80 ትርብዒት ኪሎ ሜተር ዝተዘርግሐ ኣንበጣ ምድረ በዳ ኣብ ትሕቲ ቁጽጽር ኣትዩ ከም ዘሎ ብምሕባር፣ ኣንበጣ ምድረ በዳ ኣብ ሰብ ዘይሰፍሮ ቦታታት ስለ ዝፋረ፣ ሓረስቶት ሓበሬታ ኣብ ምሃብን ንምቁጽጻሩ ኣብ ዝካየድ ጻዕሪ ምትሕብባሩን ክዕዝዙ ተላብዩ። ኣምባሳደር ኤርትራ ኣብ ዓባይ ብሪጣንያን ሰሜን ኣየርላንድን ኣቶ እስቲፋኖስ ሃብተማርያም ብ23 ሕዳር ንኤርትራውያን ነበርቲ ከተማ ለንደንን ከባቢኣን ህዝባዊ ሰሚናር ኣካይዱ። ካብቲ ቦታ ንዝበጽሐና ሓበሬታ ሃብቶም ፍረዝጊ ኣወሃሂድዎ ኣሎ፣ ያሲን ሳልሕ ከቕርቦ እዩ። ኤርትራዊ ኣብ ዝሃለወ ይሃሉ፣ ኣብ ሃገራዊ መንነቱን ክብርታቱን ዘለዎ ግንዛበን ንምዕቃቡ ዘካይዶ ጻዕርን ዘሐብን መለለይኡ ከም ዝኾነ ኣምባሳደር ኤርትራ ኣብ ዓባይ ብሪጣንያን ሰሜን ኣየርላንድን ኣቶ እስቲፋኖስ ሃብተማርያም ገሊጹ። ኣምባሳደር እስቲፋኖስ ነዚ ዝገለጸ ብ23 ሕዳር ንኤርትራውያን ነበርቲ ከተማ ለንደንን ከባቢኣን ኣብ ዘካየዶ ህዝባዊ ሰሚናር እዩ። ህዝብን መንግስትን ኤርትራ ኣብ መዳይ ልምዓትን መኸተን ንዘሰላስልዎ ዘለዉ ሓያል መደባት ዝምልከት ሰፊሕ መብርሂ ዝሃበ ኣምባሳደር እስቲፋኖስ፣ ኣንጻር ኤርትራዊ ሃገራዊ መንነትን ድሕነትን ሃገርን ሓያሎ እውጃትን ዘይእውጃትን ተጻብኦታት ክካየዱ ምጽንሖምን ይካየዱ ከም ዘለዉን ብምጥቃስ፣ እንተኾነ ግን ኣብ ውሽጥን ወጻእን ዝርከብ ህዝቢ ብዘርእዮ ዘሎ ሓያል ሃገራዊ ኒሕን ንቑሕ ተሳትፎን በብዝመጽዎ ይፈሽሉ ከም ዘለዉ ኣነጺሩ። ብተጻብኦታት ከይተሰናኸልካ ሃገራዊ መደባትካ ምቕጻልን ምድንፋዕን ኣብ ዝተፈላለዩ መድረኻት ዝተመስከረ ቀንዲ መለለዪ መንግስትን ህዝብን ኤርትራ እናኾነ ይመጽእ ምህላው ብምሕባር ድማ፣ ኣብ ዝተፈላለየ መዳያት ዝምዝገብ ዘሎ ዓወት ውጽኢት ናይዚ ከም ዝኾነ ኣብሪሁ። ሓላፊ ቆንስላዊ ጉዳያት ኣቶ ስሌማን ርሕሴን ብወገኑ፣ ንዝወሃቡ ኣገልግሎታትን መስርሕ ምቕያር ኤርትራዊ ወረቐት መንነትን ዝምልከት መብርሂ ድሕሪ ምቕራብ፣ ጽፉፍን ስሉጥን ቆንስላዊ ኣገልግሎት ንምርግጋጽ ሓያል ጻዕሪ ይግበር ከም ዘሎ ገሊጹ። ተሳተፍቲ ብግደኦም፣ ህሉው ኩነታት ሃገሮም ንምፍላጥ ዝካየዱ እዋናውያን ሰሚናራት ንቕሓቶም ክብ ብምባል ኣብ ምድንፋዕ ጥምረቶምን ተሳትፎኦም ኣብ ሃገራዊ መደባትን ልዑል ኣስተዋጽኦ ስለ ዘለዎም ብሰፊሕ ክድፍኣሎም ብምዝኽኻር ድልውነቶም ንዝበረኸ መኸተ ኣረጋጊጾም። ዘለና ጸጋታት ማይ ውሑድ ብምዃኑ፣ ብውሁድ ምሕደራን ውሕሉልን ኣጠቓቕማን ብግቡእ ኣብ መዓላ ከነውዕሎን ክንዕቅቦን ከም ዝግባእ ኣብ ሚኒስትሪ መሬት፣ ማይን ኣከባብን ዋና ዳይሬክተር ክፍሊ ሃብቲ ማይ ኣቶ መብራህቱ እያሱ ኣብ ከተማ ዓሰብ ኣብ ዘካየዶ ሰሚናር ኣዘኻኺሩ። ኣብቲ ንኩነታት ትሕዝቶ ማይን ኣጠቓቕምኡን ዝምልከት ሰሚናር ኣቶ መብራህቱ፣ ንድሕረ ባይታ ትሕዝቶ ጸጋታት ማይ ኣብ ኤርትራ፣ ፖሊሲ ምሕደራ ማይ፣ ከምኡውን ዕላማታቱ፣ ተልእኾኡን ብድሆታትን ኣመልኪቱ ሰፊሕ መብርሂ ሂቡ። ኤርትራ ኣብ ደረቕን ሓውሲ ደረቕን ክፍለ ሰሃራ ስለ ትርከብ፣ ምሰን ሕጽረት ማይ ዘለወንን ቀጻሊ ደርቂ ዘንጸላልወንን ሃገራት ከም እትምደብ ዝጠቐሰ ኣቶ መብራህቱ፣ ማይ ናይ ሓባር ሃላኽን ተወዳእን ጸጋ ምዃኑ ፈሊጥና፣ ብግቡእ ከነመሓድሮን ብዝወጸ ሕጋጋት ተማእዚዝና ክንከይድን ኣገዳስነቱ ልዑል ምዃኑ ኣረዲኡ። ኣብዚ እዋን እዚ ብደረጃ ሃገር ልዕሊ 70 ሚእታዊት ካብ ህዝብና ተጠቃሚ ጽሩይ ዝስተ ማይ ኮይኑ ምህላዉ ዝሓበረ ኣቶ መብራህቱ፣ ነዚ ክብ ንምባልን ምንጭታት ጽሩይ ዝስተ ማይ ንምውሓስን ሓያል ስራሕ ይሰላሰል ከም ዘሎ ኣነጺሩ። ዋና ዳይሬክተር ክፍሊ ሕርሻን መሬትን ዞባ ደቡባዊ ቀይሕ ባሕሪ ዶክተር ዮናስ ወልዱ ብወገኑ፣ ማይ ክባኽን ዘይግብኦ ውሱን ጸጋ ስለ ዝኾነ፣ ኣብ መዓልኡን ምሕደርኡን ጥቡቕ ምቁጽጻር ክግበር ዘለዎ ባህርያዊ ሃብቲ ምዃኑ ብምሕባር፣ ነዚ ውሱን ጸጋ ምዕቃብን ብውሕልነት ምጥቃምን ሓላፍነት ናይ ነፍሲ ወከፍ ዜጋ ከም ዝኾነ ገሊጹ። ተሳተፍቲ ኣብ ዝሃብዎ ርእይቶ፣ ኣብ ዝካየድ ጻዕሪ እጃሞም ክብ ከም ዘብሉ ብምርግጋጽ፣ ኣብ ከተማ ዓሰብ ዝረአ ዘሎ እርጋን ሻምብቆታት ማይ ምምሕዳር ከተማ መፍትሒ ከናድየሉ ተላብዮም። ኣብ መወዳእታ፣ ኣካያዲ ስራሕ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ፣ ማይ ብፍላይ ኣብ ዞባ ደቡባዊ ቀይሕ ባሕሪ ኣገዳስነቱ ዕዙዝ ምዃኑ ብምጥቃስ፣ ምስ ህሉው ኩነታት ኣዛሚድና ኣብ ምዕቃቡን ኣጠቓቕምኡን ወጺኡ ብዘሎ ሕጋጋት ክንከይድ ይግባእ ድሕሪ ምባል፣ ዝረአ ጸገማት ንምፍታሕ ናይ ኩሉ ዜጋ ጻዕሪ ዝሓትት ምዃኑ ኣብሪሁ። መንእሰያት ንኡስ ዞባ ተሰነይ ጋሽ ባርካን መንእሰያት ንኡስ ዞባ ሓጋዝ ዓንሰባን ተረኦም ኣብ ዝካየድ ዘሎ ልምዓታዊ መደባት ከም ዘዕዝዙ ኣብ ሓጋዝ ተራኺቦም ኣብ ዘካየድዎ ምልውዋጥ ተመክሮ ኣረጋጊጾም። ሓላፊ ሃማመተኤ ኣብ ንኡስ ዞባ ሓጋዝ መንእሰይ ጀማል ወልዲት ንኤሪና ኣብ ዝሃቦ ሓበሬታ፣ መንእሰያት ተሰነይ ኣብ ከተማ ሓጋዝ ዑደት ብምክያድ ምስ መንእሰያትን ሽማግለ ኣዕሩኽ መንእሰያትን ከም ዝተላለዩ ብምሕባር፣ ዘካየድዎ ናይ ምልውዋጥ ተመክሮ መደብ ኣብ ልምዓታዊ ንጥፈታት ይኹን ካልእ ዕማማት ሓጋዚ ምንባሩ ኣብሪሁ። ኣባላት ሽማግለ ኣዕሩኽ መንእሰያት ከተማ ሓጋዝ ኣብ ዝሃብዎ ሓበሬታ፣ መንእሰያት ኣብ ትምህርቶም በላሕትን ተወዳደርትን ክኾኑ፣ ኣብ ሃገራዊ መደባት ድማ መሪሕ ተራ ክጻወቱን ንዝመጹ ወለዶታት ኣርኣያ ክኾኑን ብምዝኽኻር፣ ዝግበር ናይ ምልውዋጥ ተመክሮ መደባት ኣብዚ መዳይ እዚ ዝህልዎ ኣስተዋጽኦ ብቐሊል ከም ዘይጥመት ገሊጾም። ሓላፊ ሃማመተኤ ኣብ ንኡስ ዞባ ተሰነይ መንእሰይ መለስ ገብራይ ብወገኑ፣ እቶም ልዕሊ 40 መንእሰያት ንንጥፈታት ቤት ትምህርቲ ሕርሻን ቴክኒክን ሓጋዝ፣ ከምኡውን ዲጋ ሓሽፈራይን ዲጋ ጎርዲክን ከም ዝተዓዘቡ ብምግላጽ፣ ምዕባለ ሃገር ብመንእሰያት ይረጋገጽ ምህላዉ ዝምስክር ኣብነት እዩ ኢሉ። ምኽትል ዳይሬክተር ቤት ትምህርቲ ሕርሻን ቴክኒክን ሓጋዝ ሓው ገብረኪዳን ዓንደማርያምን ሓላፊ ፕሮጀክትታት ናይታ ቤት ትምህርቲ ሓው ንኡድ ስዩምን ነቶም መንእሰያት ኣብ ዝሃብዎ መብርሂ፣ እታ ቤት ትምህርቲ ናይ ስነ እንስሳ፣ ስነ ኣትክልቲ፣ ኣግሮ ሜካኒክ፣ ምዕቃብ ማይን ሓመድን ከምኡውን ልምዓት መስኖ ትምህርቲ ከም እትህብ፣ ዘመናዊ ሕርሻ ብምትእትታው ድማ እቶታውነት ክብ ንምባል ሓያል ጻዕሪ ከም እተካይድ ገሊጾም። ብዘይካዚ ኣብታ ቤት ትምህርቲ ፋብሪካ ነቤትን ጸባን ውጽኢቱን ከምኡውን መደበር ፈልሲ ከም ዘሎ፣ እዚ ድማ ንጠለባት ናይቲ ከባቢ ኣብ ምምላእ ዓቢ ተራ ይጻወት ከም ዘሎ ኣብሪሆም። ኣመሓዳሪ ከተማ ሓጋዝ ኣቶ ተኽለሃይማኖት ሙሳኤል ድማ መንእሰያት ተመክሮታት ብምልውዋጥን ዝሰላሰል ዘሎ መደባት ብምዕዛብን ንቑሕ ተሳትፎኦም ክብ ከብሉ ብምልባው፣ ምምሕዳር ከተማ ሓጋዝ ንመንእሰያት ኣብ ምትብባዕ ኣበርቲዑ ይሰርሕ ምዃኑ ኣረጋጊጹ። መንእሰያት ንኡስ ዞባ ተሰነይ ብወገኖም ካብቲ ዑደት ብዙሕ ብልጫታት ከም ዝረኸቡ ብምግላጽ፣ ተመሳሳሊ ዑደት ናብ ካልእ ከባቢታት ምስራዕ ኣገዳስነቱ ዕዙዝ ምዃኑ ሓቢሮም። ኣባላት ሃማደኤ ኣብ ጀርመን ናጽነት ንምርግጋጽን ልኡላውነት ንምኽባርን ዘካየድኦ ቃልሲ ኣብ ልምዓት ሃገር ብዝለዓለ ክቕጽልኦ ምዃነን ብምኽንያት ጽምብል ዝኽሪ መበል 35 ዓመት ምምስራት ሃማደኤ ኣብ ከተማ ጎፒንገን ኣብ ዘካየድኦ ጽምብል ገሊጸን። ኣብቲ ብርክት ዝበላ ኣባላት ዝተረኽባሉ ጽምብል ኤርትራውያን ደቂ ኣንስትዮ ኣብ ርእሲ እቲ ሃገራዊ መደባት ንምዕዋት ዝጻወትኦ ዘለዋ ተራ፣ ስድራ ስዉኣት ኣብ ምሕጋዝ፣ ሃገራዊ በዓላት ኣብ ምድማቕን ተጻብኦታት ኣብ ምብዳህን ዝከኣለን ይገብራ ከም ዘለዋ ክግለጽ እንከሎ፣ ውዳቤአን ብምሕያል ኣበርክቶአን ንምዕዛዝ ጻዕርታት ይገብራ ከም ዘለዋ ኣረጋጊጸን። ኣደ መንበር ሃማደኤ ኣብ ጀርመን ወይዘሮ መብራት ሃብቱ ኣብ ዘመሓላለፈቶ ነቲ ጽምብል ዝምልከት መልእኽቲ፣ ኣባላት ጨንፈር ሕጂ እውን ከም ትማሊ ዕዉት መደባት ኣብ ምውጣንን ምትግባርን፣ ከምኡውን ውፉያት መንእሰያት ኣብ ምምልማል ዕጥቀን ኣደልዲለን ክነጥፋ ኣዘኻኺራ። ኣብቲ ኣጋጣሚ ወከልቲ ህዝባውያን ውዳቤታትን መሓዙትን ናይ ደገፍ መልእኽቲ ኣቕሪቦም። እቲ ጽምብል ካብ ኤርትራ ዝኸደት ጉጅለ ባህሊ ቀይሕ መሬት ብዘቕረበቶ ባህላዊ መደብ ደሚቑ ምንባሩ ካብቲ ቦታ ዝበጽሓና ሓበሬታ ኣመልኪቱ። ጨንፈር ሚኒስትሪ ዕዮን ሰብኣዊ ድሕነትን ኣብ ንኡስ ዞባ መንደፈራ ንጽጉማት ስድራ ቤታትን ተምሃሮን ልዕሊ 1 ሚልዮን ናቕፋ ብሓገዝ ሂቡ። እቲ ዝተዋህበ ሓገዝ ኣብ መፋርቕ ናይዚ ዓመት እዝን ኣብ ዝሓለፈ ወርሒ ጥቅምትን ኣብ ክልተ እብረ ኮይኑ፣ ን160 ምስ HIV ዝነብሩ 576,000 ናቕፋ፣ ን75 ተምሃሮ 35,000 ናቕፋ፣ ዘኽተማት ንዝኣልያ 15 ስድራ ቤታት ድማ 450,000 ናቕፋ ከም ዝኾነ ኣብ ጨንፈር ሚኒስትሪ ዕዮን ሰብኣዊ ድሕነትን ንኡስ ዞባ መንደፈራ ሓላፊ ምክትታል ማሕበራዊ ድሕነት ኣቶ መሓሪ ሓየሎም ሓቢሮም። ኣቶ መሓሪ ኣስዒቡ፣ እቲ ዕላማ እቶም ጽጉማት ዜጋታት ኣብ መነባብርኦም ከይጽገሙ፣ ተምሃሮ ድማ ካብ መኣዲ ትምህርቲ ከይሰናኸሉ ምዃኑ ብምጥቃስ፣ እቲ ጨንፈር ነቲ ሓገዝ ድሕሪ ምሃቡ ኩነታቶም ከም ዝከታተልን ንኽዕወቱ ከም ዝጽዕርን ገሊጹ። ሓገዝ ካብ ዝተገብረለን ስድራ ቤታት ኣብ ዝሃብኦ ርእይቶ፣ መንግስቲ ዘኽተማት ቆልዑ ኣብ ምንባይን ኣብ ትሑት መነባብሮ ንዝርከባ ስድራ ቤታት መነባብሮአን ንምምሕያሽን ንዝገብሮ ዘሎ ጻዕሪ ብምምጓስ፣ ንዝረኸብኦ ሓገዝ ከም መበገሲ ተጠቒመን ዕዉታት ክኾና ከም ዝጽዕራ ኣረጋጊጸን። ኣቶ መሓሪ ኣብ መወዳእታ፣ እቲ ጨንፈር ኣብ ወጻኢ ካብ ዝርከቡ ኤርትራውያን ዝተላእከ ኣስታት 500,000 ናቕፋ ን53 ዝምልከተን ስድራ ስዉኣት ክዕድል እንከሎ፣ ኣብ ዝሓለፈ ትሽዓተ ኣዋርሕ ብጠቕላላ ንስድራ ስዉኣት ኣስታት 11 ሚልዮን ናቕፋ ደበስ ከም ዝኸፈለ ብተወሳኺ ኣብሪሁ። ዜናታት ውሽጢ ሃገር ኢኹም ክትከታተሉ ጸኒሕኩም ዝኸበርኩም ተኸታተልቲ። ድሕሪ እዚ ሓጻር መሰጋገሪት ኣህጉራዊ ዜናታት ሒዝና ክንምለስ ኢና። ንምክትታልኩም ደጊምና ብኽብሪ ንዕድም።